ውልዶን ተስፉን መንእሰይ ኤርትራዊ ተቀዳዳማይ ኣክሊሉ ኣረፋይነ ምስ ክለብ ኢንተር ማርች ዝተዓባይ ጋንታ ማለት እዩ ቀዳማይ ውድድሩ ከካይድ እዩ። እዚ ዓብ ተስፋ ዝተነብረሉ ተቀዳዳማይ ኣክሊሉ ኣረፋይነ ዝሓለፈ ዓመት እዩ ምስታ ናይ ቢንያም ግርማይ ጋንታ ክፅምበር ክኢሉ ኣብቲ ናይ ፕሮ ደረጃ ድማ ምስታ ጋንታ ኮይኑ ክወዳደርን ክመሃርን ፀኒሑ ኣብቲ ዓመት እቲ ብዘርኣዮ ብቕዓት ብዘርኣዮ ፀብለልታን ድማ ካብቶም ኩሎም መሳጥኡ ኣብቲ ናይ ፕሮ ደረጃ ዘለው ንበይኑ ተሳሒቡ ምስታ ዓባይ ጋንታ ንክፃወት ዕድል ተዋሂብዎ ኣሎ። ምናልባት እዚ ተዋሂብዎ ዘሎ ዕድል ክሳብ ክንደይ ኣብቲ ዓባይ ጋንታ ናይ ምውድዳር ዓቕሚ ከም ዘለዎ ንምርኣይ ምዃኑ እዩ ዝግለጽ ዘሎ። ኣክሊሉ ኣረፋይነ ምስ ክለብ ኤርቴር ዝወዳደር ዝነበረ ተቀዳዳማይ ውሽጢ ሃገር ምናልባት ናብቲ ናይ ኢንተር ማርች ኣብ መጻጽኡ እንተደኣ ርኢናዮ ከም ካልኦት ተቀዳደምቲ ብዩስኣይ ገይሩ ኮለል ከይበለ ዳይሬክት ናብ ዓባይ ጋንታ ዝኣተወ ተቀዳዳማይ እዩ። እዚ ድማ በጋጣሚ ድመፀ ዘይኮነ ዝነበሮ ዓቕሚ ከእምኖም ስለ ዝኸኣለ እዩ ናብዛ ጋንታ እዚኣ ክፅምበር ክኢሉ ሕጂ እውን ኣብ ውሽጢ ሓደ ዓመት ናብቲ ዓባይ ጋንታ ክፅምበር ክኢሉ ኣሎ። እታ ጋንታ ድማ ክሳብ ክንደይ ከም ዝኣመነትሉ ክሳብ ክንደይ ብቕዓቱ ከም ዝመሰጣ ርዱእ ነገር እዩ ማለት እዩ። ኣክሊሉ ብርግፅ ኣብ ዝተፈላለየ ዓውዲ ኣብቲ ውሽጢ ብሽክለታ ማለት እዩ ዓቕሚ ዘለዎ ተቀዳዳማ እዩ። ደጋጊምና ከም ንገልፆ ዓቐብ ክድይብ ዝኽእል ሓያል ተቀዳዳማ እዩ። ነዊሕ ክጓዓዝ ዝኽእል እዩ። እሱ ጥራይ ዘይኮነ ከዓኒ ሓያል ቮላቲስታ እውን እዩ። ምናልባት ኣብ ዝሓለፈ ዓመት ኣብዛ ዝሓለፈት ዓመት ናይ 2023 ቻምፒየን ኤርትራ ኣብ ዝነበረሉ ግዜ ምናልባት ብዙሕ ኣፍቃሪ ቅድድም ብሽክለታ ዘይተዓዘቦ ነገር ነይሩ ኮይኑ ይስማዓኒ ናይ ኣክሊሉ ኣረፋይነ ማለት እዩ። ብፍላይ ድማ ኣብ መወዳእታ ምስታ ናይ ወዲ ቅዱስ ግሩፕ እዩ ነይሩ። ድሓር ግን እታ ሃዲማ ዝነበረት ጉጅለ ናብ ዓወት ገፃ ኣብ ትኸደሉ ዝነበረት ግዜ እዩ ካብታ ዳሕረወይት ጉጅለ ነጢሩ ናብ ተቐዳመይት ጉጅለ ክኣቱ ክኢሉ እሞ ከዓ ትዝኣተወሉ ግዜ ንባዕሉ ናይ ሓደ ዙርያ ክልተ ዙርያ እዩ ዝተርፎ ነይሩ እቲ ግዜ ኣብቲ ውሽጢ ሓፂር ግዜ ነቲ ዝነበረ ጋፕ ሸፊኑ ናብቲ ዓባይ ጉጅለ ኣትዩ ናብቲ ዓባይ ጉጅለ ዘእተወ ድማ ዓወት ንምድላይ ኣትዩ ኣብቲ መወዳእታ ዝተገብረ ናይ ቮላታ ጥምጥም ድማኒ ሓያል ዝኾነ ቮላታ ገይሩ ኣብ ፖዲየም ክድይብ ክኢሉ ማለት እዩ። ስለዚ ኣክሊሉ ዓብ ተስፋ ከነምብረሉ ዝግባአና ንዓወት ዝሃርፍ ሳይለንት ዝኾነ ተቀዳዳማ እዩ። ኣክሊሉ ኣረፋይነ ብትኩረት ክንከታተሎ ዝግባአና ተስፉ ተቀዳዳማ እዩ። ምናልባት ከም ተቀዳዳማይ ኣዝዩ ትሕት ኢሉ ዝኸይድ ሳይለንት ዝኾነ ተቀዳዳማይ ብምዃኑ ብዙሕ ግዜ ኣይንዕዘቦን ንኸውን። ስለዚ ዓብ ተስፋ ነምብረሉ ተቀዳዳማ እዩ። ድሮ ድማኒ ናብቲ ዝዓበየ ደረጃታት ንምድያብ ሓደ ሰጉሚ ሰጊሙሎ ኢንተር ማርች ድማ ኣሚና ኣብቲ ዓባይ ጋንታ ንክሳተፍ ቀዳማይ ውድድር ሰሪዓትሉላ እኖ ከዓ ድሮ ምስቲ ዓባይ ጋንታ ኮይኑ ክወዳደር ውድድር ተሰሪዕሎ ኣክሊሉ ኣረፋይነ ናይ 2024 ፈላማይ ውድድሩ እዩ ምስ ዓባይ ጋንታ ኢንተር ማርች ምስቲ ዓባይ ጋንታ ኢንተር ማርች ቀዳማይ ውድድሩ እዩ። ናይ 2024 ከዓ ቀዳማይ ውድድሩ እዩ። እዚ ውድድር ኣብ ስጳኛ ዝእንገድ ትሬፎ ካልቪያ ዝተሰሚዕ ዓብ ውድድር እዩ። ኣብዚ ክፅመድ እዩ። እዚ ውድድር ፅባሕ ረቡዕ 24 ጥሪ ክጅምር። ትሮፊ ካልቪያ ኣብ ስጳኛ ዝካየድ ሓደ ካብቶም ዓበይቲ ወይ ድማ ሓሙሽተ ብቻሌንጅ ማሎሮካ ዝፍለጡ ውድድራት ኮይኑ ኣብዚ ዓመት ካብ ማሎሮካ ተበጊሱ ኣብ መበገሲ ቦታ ማሎሮካ ዝዛዘም ናይ 150 ኪሎ ሜትር ንውሓት ዝሽፍን ውድድር ከካይድ እዩ። ኣብዚ ውድድር ሓያላት ተቀዳድምቲ ናይ ወርልድ ቱር ፕሮን ተቀዳድምቲ ከም ኣሌክ ኣራምቡራ፣ ኣሌክሳንደር ፍላሶቭ፣ ማርክ ሶለር፣ ብራንድ ሚክታኔል፣ ሪኮስታን ካልኦትን ክሳተፉ ትፅቢት ትግበር። ስለዚ እቲ ውድድር ቀሊል ኣይክኸውንን እዩ። ኣኪለ ድማ እዚ ዕድል ዝረኺብዎ ኣሎ። እታ ጋንታ ድማ ክሳብ ክንደይ ዓቕሚ ከም ዘለዎ ኣብቲ ዓባይ ጋንታ እውን ክሳብ ክንደይ ክስጉም ከም ዝኽእል ንምርኣያ ኣብዚ ውድድር እትያቶ ደላ እምነት ከኣለና ኣኪለ ዓቕሙ ከርኢ ጥራይ ፅቡቕ መዓልቲ ይግበረሉ ፅቡቕ ዕድል ከዓ ንምንየሉ ንኣኪለ። ሃገራዊት ጋንታ ኤርትራ ኣብቲ ካብ ዕለት 18 ለካቲታት ሒዙ ን8 መድረኻት ዝካየድ ዙር ሩዋንዳ ንምስታፍ ምድላዋታ ኣብ ምፅፋፍ ትርከባላ። እዛ ብኣሰልጣኒ ሳምሶም ሰሎሞን እትእለ ንመርሃዊ ቅዱስ መትከል ኢዮብ ናሆም ዘርኣይ ኣክሊሉ ኣረፋይነ ከምኡውን ካብ ናይ ውሽጢ ሃገር ተቀዳደምትና ያፌት ሙልጌታ ጠርኒፋ ምድላዋታት ተካይድ ዘላ ሃገራዊት ጋንታ ምስኣውን ንቺክሊስታ ፈረጅ መሐመድ ኑርን ሓኪም ጋንታ ከምኡውን ማሳጀር ሳልማን ሓምድን ጠርኒፋ ምድላዋታ ተካይድ ዘላ። ዕለት 18 ጅምር ዙር ሩዋንዳ ካብ ናይ ዝሓለፈ ብዝተፈለየ መደባት ውድድሩ ከሰላስል
ቀዳማይ ብናይ ጋንታ ክሮኖሜትር ክጅምር እዩ እዚ ፀወታ 18 ኪሎ ሜትር ይክሽፍን እዛ መድረኽ ኣብ ርእሲ ከተማ ሩዋንዳ ኪጋሊ እያ ክትካየድ ካልኣይ መድረኽ ኣብ መስመር ሞሃንጋን ኬብሆን ናይ 130 ኪሎ ሜትር መድረኽ እዩ ድሕሪ ምሰለሳድ ናብ ሳልሳይ መድረኽ ድማ ካብ ሁየ ተበጊሱ ኣብ ሩስዝ ይዛዘም ናይ 141 ኪሎ ሜትር ውድድር ክሽፍን እዩ ካብ ኮሮንጊ ተበጊሱ ክሳብ ሩዋሽ ዝዛዘም ራብዓይ መድረኽ ምዃኑ እዩ እዚ 92 ኪሎ ሜትር ድማ ክሽፍን እዩ ሓምሻይ መድረኽ ናይ ውድቅ ክሮኖሜትር ክካየድ እዩ ዝዓበየ ውድድር ናይ ኣፍሪቃ ምዃኑ ዝንገረሉ መድረኽ እዩ ሻድሻይ መድረኽ ብ93 ኪሎ ሜትር ክቕፅል እዩ ሻብዓይ መድረኽ ከዓ ብ163 ኪሎ ሜትር ክቕፅል እዩ ዛዛ መድረኽ ኣብ ኪጋሊ ክካየድ እዩ እዚ ሩዋንዳ ድማ ብጠቕላላ 740 ኪሎ ሜትር ክሽፍን እዩ ሃገራዊት ጋንታ ኤርትራ ኣብዚ ሩዋንዳ ዓብ ስምን ዝናን ዘለዋ ተፈራሒት ሃገራዊት ጋንታ ምዃና ኣብዚ ውድድር ብተደጋጋሚ ብዘመዝገበቶ ዓወታት ክግለጽ ጸኒሑ እዩ ካብኡ ሓሊፉ እውን በቶም ደቂ ሃገር ከይተረፈ ዓብ ደገፍ ዘለዋ ሃገራዊት ጋንታ እያ ስለዚ ሃገራዊት ጋንታና ኣብ ኣስመራ ኣብ ሓያል ልምምድ ተጸሚዳ ኣላ ብወገን ምስ ክለባቶም ኣብ ምድላው ዝርከቡ ተቐዳደምቲ ኣለዉ ድማ ምስ ክለባቶም ናብዚ ውድድር ዝሳተፉ ሄኖክ ሙሉ ብርሃን ዓወት ኣማን የል ሃብተኣብ ዳዊት የማነ ድማ ኣብ ክለባቶም ኮይኖም ነዚ ውድድር ንምድላው ኣብ ሓያል ምድላዋት ይርከቡ ኣለዉ ማለት እዩ ካብ 2010 ናትሒዛ ዓመታዊ ኣብ ሩዋንዳ ትሳተፍ ዘላ ሃገራዊት ጋንታ ኤርትራ ብተቐዳደምቲ ኣቢላ ኣብ ዝተፈላለየ እዋን ዓወት ተጎናፂፋ እያ 2010 ዳንኤል ተክለ ሃይማኖት ነዚ ውድድር ዝተዓወተሉ ኤርትራዊ ቀዳማይ ኤርትራዊ ተቐዳዳማ እዩ ኣብ 2020 ከምኡውን 2022 ድማ ናትናኤል ተስፋፅን ኣክሹ ተዓዊቱ ነይሩ ብዘይካዚ ምስ ክለባቶም ብምዃን መርሃዊ ቅዱስ ኣብ 2019 ከምኡውን ሄኖክ 2023 ተዓዊቶምሉ ኣለዉ ብሓፈሻ ኤርትራውያን ተቐዳደምቲ 5 ግዜ ነዚ ግዙፍ ውድድር ክዕወትሉ እንከለዉ ኣብ ናይ መድረኽ ዓወታት ድማ መትከል ኢዮብ 5 ግዜ ብምዕዋት ድሕሪ 6 ግዜ ዝተዓወተ ጆናታን ሬስትሮፓ ተሰሪዑ ይርከብ መትከል ኢዮብ 29 ግዜ ምስ ቀዳሞት 10 ኮይኑ ውድድሩ ብምዛሙን እቲ ዝበዝሐ ግዜ ዝበለፀ ደረጃ ሒዙ ዘሎ ተቐዳዳማይ ክኸውን ክኢሉ ኣሎ 18 ግዜ ምስ ቀዳሞት 10 ዝወድእ ሄኖክ ሙሉ ብርሃን ድማ ደጊሙ ምስ ክለቡ ብምዃን ናብዚ ዝመልኮ ውድድር ተመሊሱ ኣሎ ወይ ድማ ኣብቲ ውድድር ክንሪአ ኢና ማለት እዩ መርሃዊ ቅዱስ ወዲ 18 ዓመትን 301 መዓልታትን እንከሎ እዩ ናይ መድረኽ ዓወት ኣመዝጊቡ እቲ ብዕድመ ዝነኣሰ ተቐዳዳማ ይገብሮ ማለት እዩ ዕወት መድረኽ ክኸውን ዝኽኣለ ኣብዚ ዙር ነዚ ክብሪ ሒዙ ድማ ይጓዓዝ ኣሎ ሕጂ ድማ 18 ዓመት ሰጊሩ ዘሎ ንኡስ ተቐዳዳማይ ያፌት ሙሉጌታ ኣብዚ ውድድር ይሳተፍ ስለ ዘሎ ምናልባት ነዚ ናይ መርሃዊ ቅዱስ ሪከርድ የመሓይሾ ድኸውን ሓቢርና ክንሪአ ኢና ማለት እዩ እዚ ውድድር ሓደ ካብ ዝዓበዩ ውድድራት ናይ ኣፍሪቃ እዩ እንተኾነ ግን ኣፍሪቃውያን ተቐዳድምቲ ብብዝሒ ክዕወትሉ ዘይጸንሑ ዝበዝሕቶም ካብ ስክለባቶም ዝመፁ ጻዓዱ ተቐዳድምቲ እንዳተዓወትሉ ዝጸንሑ ውድድር እዩ ውሕዳት ኣፍሪቃውያን እዮም ክዕወቱ ክኢሎም ኤርትራውያን ተቐዳድምቲ ግና ብተደጋጋሚ ነዚ መድረኽ ብምድፋር ናይ ኣፍሪቃ ውድድር ምዃኑ ንኣፍሪቃውያን ከዓ ዝያዳ ክብፅሖም ከም ዝግብኦ ብዓወታቶም ኣርዮም እዮም ነዚ ከዓ ብዙሓት ደገፍቲ ናይቲ ሃገር ከይተረፉ ስም እቶም ኤርትራውያን እንዳፀውዑ ኣብቲ ዝግበር ውድድራት ሓያል ደገፍ ክህብዎም ዝረኣዩ ምክንያቱ እቲ ውድድር ዝያዳ ኣብ ኣፍሪቃ ዝካየድ ከም ምዃኑ መጠን ንኣፍሪቃውያን ይብፅሖም ኣፍሪቃውያን ድማ ክዕወትሉ ዝግብኦም ውድድር እዩ ነይሩ ይኹን እምበር ብፀዓዱ ተቐዳደምቲ ብዙሕ ግዜ ክዕወትሉ ወይ ድማ ንሶም ክዕብልልዎ ጸኒሖም እዮም ይኹን እምበር ኤርትራውያን ተቐዳደምቲ ብሰዓት እዚ ዝሓሸ ደረጃ ክሕዙ ነቶም ፀዓዱ ተቐዳደምቲ ድማ ቅድምቶም ኣፍሪቃውያን ደገፍቲ ክስዕርዎም ምርኣይ ካብኡ ዝሐጉስ ነገር ክህሉ ይክእልኒ ምናልባት ኣብቲ ናይ ዓመት ተዘኪርናዮ እውን ሄኖክ ሙሉ ብርሃን ዘርኣዮ ብቕዓት ብፍላይ እታ ናይ መወዳእታ መድረኽ ነቶም ተቐዳደምቲ ከመይ በቲኽዎም ከይዱ ነታ ናይ መድረኽ ዓወት ኣምፂዋ ኣብ ቅድምቶም ኣፍሪቃውያን ደገፍቲ ነዚ ዓወት እዚ ከምፅእ ምኽኣሉ እንታይ ዓይነት ደገፍ ተዋሂብዎ ሕጂ እውን ኣብዚ ውድድር እዚ ኣብ ቅድሚት ተሰሪዑ ማለት ክንፅበዮ ንኽእል ተቐዳዳማ እዩ ደገፍቲ እውን ሓያል ደገፎም ክብዎ ምዃኑ ርድዩ ብሓፈሻ ግን ንኩሎም ኤርትራውያን ተቐዳደምቲ ንሃገራዊት ጋንታና ወኪሎም ናብዚ ውድድር ዝኣትውን ምስ ክለባቶም ዝኣትዉ ኤርትራውያን ተቐዳደምትን ፅቡቕ ዕድል ንምንየሎም